سلام كورات خطاتلتي وينتاشو كامني اخوم دحنا ديكم انا املاكي مسكن سلامي كم زخماي سلام طينا خلوكم ناي كل جيزة تسفاين تمنيتينيو انا فيديو خابزي سرح نوح جيرئي داركا كابي حمش دورحي قبري خوني انا يكرتان حدثكي بزاقات امي زي مخنياتو يكرتا زحتتني مخنيات نوعات دياقون تكتاتولو بزحات سوات نيركمني لمتى اخدكم بينا دابلكمنا بزح سلالي تماتاتيني فيديو صريحة يفلتن كانت تحسوكون سلازي قونتيتو ماليتيو هنا لما عالتحيزلكم مسئزلكم نوعات دياقون عسر تغلط خفاليا أنا نزي channel زي بيتساب زي خونكم سبسكرايب مقبار بيتساب كونو بيتساب خونكم دمو خونت لمن تشير كومنت نداء صحفكم من برتتعكم أي فرين يفولكم فوتو لما عالت حزلكم متئزلكم مع التدايقون عسر تغلط خفاليا خمتو قديم اسكالسكو التي منافقان دما وتأتأ دحر مبال كاب رأي وحانست رأي أيبلن أبزا مصحف زيا أيوز بزلو مصحف قدس دما حانت إيا نسا دما بلين حدشن كيرانن كابزي وزعي عينتك أمنينا بلو دياقون دما أوكي بروحاوي هدي بل قالكا أيتزف مصحف قدس لسان شدشتانيو كتبت أنيحا حجي دما حانت إيا تبلالخا إشي حانت إيا اسكنوال حانت مصحف كندي سباتي صحفوا حدا منالوات كلتا ويون سلستا ويون قروب كوينام اندات حقاقزو كتصحفوا يخلو يوم مصحف قدس كن صحفتو آزيوم بصحات يوم نأبنت نايبولو كيدان مصحفتي قدس قدمي لدتا كريستوس صحفوا خوينام صحفتو دما ازم زسعبو يوم ليك نبيات موسي نبي ساميل نقص داود طبعاً سلمون وزتأيام ناي حدوش كيدان دما 4 وانجلاوين ببسمام نقبر هورات لقواسن نسترفو 20 كتن ملأختات دما هورا قدس باولس ياقوب بطرس يهودا يوحنس ودي زبديوس يمصحفومو نزي كتقبلو ديخا بروحاوي بلو دياقون اسي منافق دما هتيت اي اندابله اواي قبلو ايه بلو صبو مؤزم مصحفت زياتهم دقا بستفالالي سبات بستفالالي اوان ايام تصحفهم مو كمي جيرم حد خونو كيلوم نسبلو ملسي سينو سقبله سلازي مصحف قدس حانت خوينا بسان شدشتان مصحفتي زقومتيا نزي بزي ولول امين الكا كتقبلو ألكا نزي دما نزي دحان قدفو قسيلنا كنزرر ولينا قتيلا حانت حتك ايه حواري قدس يهودا اب ملأختيو حانت معرافيا زلاتو ابتا اب ادما أفودي 14 كسكاف ودا 16 زلو كان زخبل قليصو الله اتي كاب ادم شوعي ولدو زخونه هنوك اون بزعبا ازم سبات زياتهم انيهو قويتا نخلون كفردوم مس الاف قدسانو كمصيو نتوم فرات እግዚአብሔር ዘይብሎም ኩላቶም ድማ ብዛዕባ እቲ ብخفوء መንገዲ ዝገብርዎ ኩሉ ክፉእ ግብርን ብዛዕባ እቲ ክፍኣት ሓጢአተኛታትን ብዛዕባኡ ዝተዛረብዎ ኩሉ ዘረባን ድፍረትን ከቋጻምዩ ይሉ ተነበየሎም ይሁዳ ካበይ ኣምጺዎ ነዚዶ ክትምልሰለይ በለደያቆ እቲ መናፍቅ ድማ ይሁዳኮ ምስ ጎይታ ንኣስታ 3 ዓመት ተቐሚጡ እዩ ስለዚ እቲ ትንቢት ናይ ሄኖክ ካብ ጎይታ ዝተምሃረ እዩ በሎ ብሩሓወይ ኣስተውል ትብሎ ዘለኻ ሄኖክ መጽሓፍ ኣለዎን ከይትብልካ ካልእ ዘየለ ጽሑፍ ኣይተንጽእ ንሕና ክንዛረብ ከለና ካብ መጽሓፍ ቅዱስ ወጻኢ ኣይትስበኹ ትብሉና ንባዕልኹም ካብ መጽሓፍ ቅዱስ ወጻኢ ትሰብኩ በልስኪ ንይሁዳ ጎይታ ብዛዕባ ትንቢት ሄኖክ ከም ዝመሃሮ ዝገልጹ ጽሑፍ ኣበይ ኣንቢብካ በሎ
ዲያቆን ብሕቶም ሰዋጥሮ ዓቕሉ ጸቢቦ ሃተፍተፍ ክብል ጀመረ። ብሩኽ ሓወይ ክርታዕ የብለይን ንኹሉ ይፈልጦ እየ ዝብል ሓሳብ ካብ ልብና ኣውፂእና ብቕንዕና ብመሰረት መጽሓፍ ቅዱስ ክንዘራርብ ፈቓደኛ እንተኾይንኻ መድረክ ክፉት እዩ። ባይበል ኣለካ ዶ? ሓተተ ዲያቆን። እዋ ኣለኒ ምስ በሎ ምስ መጽሓፍ ቅዱስ በል መጽሓፍ ቅዱስካ ሒዝካ ሞንዓ ናብ ቅድሚት ኣነ እውን መጽሓፍ ቅዱስ ክሕዝ እየ። ከም ፍቓድ ኣምላኽ ብመሰረት መጽሓፍ ቅዱስ ክንዘራርብ ኢና። ብሉይን ሓድሽን ኪዳን ስለ እትብል ዘለኻ ኣነ ካብኡ ኣይወፅን እየ። ንስኻ ድማ ልክዕ ብመሰረት መጽሓፍ ቅዱስ ተምልሰለይ በሎ ዲያቆን። ተስማዕሚዖም ድማ መጽሓፍ ሒዞም ናብ ቅድሚት ወፁ። ዲያቆን ወለኳ ብዕድሚኡ ንኡስ ብተመክሮ እውን ትሑት ተኾነ ብእምነቱ ንዝመጾ ሰብ ግን ስግጥ ኣይብልን እዩ። እቲ ዝዛረብ መንፈስ ቅዱስ እዩ ዝብል ኣምር ስለ ዘለዎ ብትርዓት እዩ ዝቐውም። ከም እምነቱ ድማ መንፈስ ቅዱስ ይድግፎ እዩ። እሺ ብሩኽ ሓወይ ሕቶ መን ኢና ክንጅምር? በሎ ዲያቆን ትሕትና ብዝመልኦ ዘራርባ። ክትጅምር ትኽእል ኢኻ፣ ቅድሚኡ ግን ክጽልእ እየ ኢሉ ዓይኑ ዓሚቱ ጸሎት ኣብጽሐ። ምስ ወድአ ድማ ክንቅጽል ንኽእል ኢና በሎ። ሕራይ እምበኣር ኦርቶዶክስ ዲኻ ነርካ? እወ እንተኾይኑ መልስኻ ስለምንታይ እምነት ቀይርካ? ሓፂር መልሲ ክትበኒ እየ ዝደሊ በሎ ዲያቆን። እወ ቅድሚ 5 ዓመት ኣብቲ ናትኩም እየ ነይረ። ዝወፃኽሉ ምኽንያት ድማ ብዙሕ እዩ። ካብ ብዙሕ ውሕድ ክጠቅስ እንተኾይነ ግን ንጻድቃን ዶ ንመላእክቲ ንማርያም ዶ ንገብርኤል እንዳበልኩም ትገብርዎ ስግደት ይኹን ኣማላድነት ኢየሱስ ስለ ዘይቅበሎ ካልኣይ ስእልን ምስልን እትገብሩ ኣይትግበሩ እንዳተባልኩም ኣብ ስእልን ምስልን ምስጋድኩም ካልእ ብዙሕ ኣሎ፣ ግን እዚ ኣኽለካ እዩ በሎ። እሺ ሕተይ ክቕጽል እየ። ስግደት ንቅዱሳን ኣይግባእን ከምኡውን ከማልዱ ኣይኽእሉን እዮም ዲኻ ትብል ዘለኻ? እዋ ትኽክል። ስግደት ንሓደ ኣምላክ ኣማላድነት ድማ ብኢየሱስ ጥራሕ እዩ ዝፍጸም። ስለዚ ትገብርዎ ኩሉ ጌጋ እዩ። ኦኬ፣ ክልተ ርእስቲ ሒዝና ስለ ዘለና ከም ፍቓድ ኣምላኽ ሓንቲ ኣርእስቲ እሞ ምረጽ ክምልሰልካ እየ። ነቲ ሓንቲ ምስ ወዳእና ድማ ናብታ ካልእቲ ንሰግር በሎ ዲያቆን። እቲ መናፍቕ ብዛዕባ መምላድ እንተንዘራርብ ጽቡቕ ነይሩ። መጽሓፍ ቅዱስ ዝብለና ብዘይካ ኢየሱስ ኣማላዲ የለን። ኢየሱስ ከም ዘማልድ ግን ኣብ ሮሜ ምዕራፍ 8:31 ቀዳማይ ዮሐንስ ካብ ምዕራፍ 2:1 ክሳብ 2 ገሊጽዎ ኣሎ። ስለዚ ተክለ ሃይማኖት ዶ ጋብር ዶ ሚካኤል ዶ ገብርኤል ኣየማልዱን እዮም። ብሩኽ ሓወይ ብስምዒት እምበር ብርድኢት ምስተውዓል ትዛረብ ዘለኻ ኣይመስለኒ። ኣስተውዕል፣ ኣርእስቲ ኣይተግፍሕ። ኢየሱስ የማልድ እዩ፣ ቅዱሳን ኣየማልዱን እዮም ዝብል ክልተ ኣርእስቲ ስለ ዝኾነ ሓደ ክንሕዝ ኢና። ጎይታ ፈራዲ እምበር ኣማላዲ ከም ዘይኮነ ድማ ኣስፊሕና ክንዘራርበሉ ኢና። ናብ ናይ ቅዱሳን ኣማላድነት ክንምለስ። ቅዱሳን ከም ዘማልዱ ካብ ብሉይ ኪዳን ኣብርሃም ንሶዶምን ጎሞራን፣ ሙሴ ንህዝቢ እስራኤል፣ ኢዮብ ንክልተ ዕርክቱ ወዘተ እዞም ተጠቒሰልካ ዘለኹ ብተግባር ናብ ኣምላኽ ዘማልዱ እዮም። ግን ኣምላኽ ዓይነ ልቦናኹም ይኽፈተልኩም ደኣምበር ብሉይ ኪዳን ተሳዒሩ እዩ፣ ሓድሽ ኪዳን ሓድሽ ሕግ እዩ ከም ትብሉ ስለ ዝፈልጥ ናይ ሓድሽ ኪዳን ሓንቲ ጥቕሲ ክህበካ እየ። ቀዳማይ ጢሞቴዎስ ካብ ምዕራፍ 2 ካብ ፍቕዲ 1 ክሳብ 2 ቅድሚ ኩሉ እምበኣር ምህልላ ጸሎት ምምላድ ምስጋና ምእንቲ ኩሉ ሰብን ነገስታትን ሰበ ስልጣንን ከገብሩ እምዕድ ኣለኹ ይብለና ኣሎ ሐዋርያ ቅዱስ ጳውሎስ። ስለዚ መምላድ ኣሎ ማለት እዩ። መቸም ንክርስቶስ እዩ ኣማልድ ዝብለሎ
ኣማልድ ዝብሎ ዘሎ ከም ዘይትብለኒ ርግፀኛ እየ። ጢሞቴዎስ እዩ ከምኡ ኢሉ ክምህሮን ከስተግብሮን ዝኣዘዙ ዘሎ። ንባዕልኹም እውን ንፓስተርኩም ጸልየልና ትብልዎ ኢኹም። እንታይ ደኣ ንሕና ቅዱሳን ጸልዩልና ተበልናዮም ደኣ ስለምንታይ ትቃወሙ? መናፍቕ ጽቡቕ ኣለኻ ንፓስተራት ጸልዩልና ንብሎም ኢና። ነንሕድሕድና ክንጸላለውን ጎይታ ኣዚዙ እዩ። ንዝሞቱ ብህይወት ንዘየለዉ ግን ጸልዩልና ክንብሎም ኣይግብአናን እዩ። ዝሞተ ሰብ ሞይቱ እዩ። ከመይ ገይሩ እዩ ኣብ መቓብር ኮይኑ ከማልደልኩም ክጽልየልኩም ትሓስቡ? ከምኡውን ዘማራይ ዳዊት ካብ ሞት ኣንበሳ ሕያው ከልቢ ሓይሽ ኢሉና ኣሎ። ስለዚ ንብህይወት ዘለዎ ደኣ እምበር ንዝሞተ ጸልየለይ ክትብሎ ጌጋ እዩ። ዲያቆን ቅዱሳን ምስ ሞቱ ክጽልዩ ኮነ ከማልዱ ኣይኽእሉን እዮም። ኣብ መቓብር ኮይኖም ኣብ ዓለም ዘሎ ክፈልጡ ኣይኽእሉን እዮም እንዲኻ ትብለኒ ዘለኻ? መናፍቕ እዋ ብህይወት ዘየለ ሰብ ከማልድ ኣይኽእልን እዩ። ዲያቆን ቅዱሳን ሕያዋን ምዃኖም ብዙሕ ጥቕሲ ከንጸልካ እየ። ቅድሚኡ ግን ሕቶ ኣለኒ። ሕራይ ቅዱሳን መላእክቲ ሕያዋን ምዃኖም ከም ዘይሞቱ ተኣምን ኢኻ ሓቀይ? መናፍቕ እዋ ይኣምን እሞ ስለምንታይ ደኣ ሚካኤል ዶ ገብርኤል ዶ ከማልዱ ኣይኽእሉን እዮም ክትብል ጸኒሕኻ? ሕራይ ቅዱሳን ሰባትስ ሞይቶም እዮም ከማልዱ ኣይኽእሉን ኢልካ ንቅዱሳን መላእክቲ እንታይ ኢኻ ክትብሎም? መናፍቕ መስሲኢኑ ሱቕ በለ። ካብውን ላዕሊ ምቕጻል ከምዘይዋፅኦ ስለ ዝፈለጠ ቀዲመ መጽሓፍ ቅዱስ ክግንጽል እየ ሕዘየን ዝነበርኩ ጥቕስታት ረሲዕየን ኣለኹ በሎ። ዲያቆን ድማ ስምዐኒ ብሩኽ ሓወይ፣ ዝተወሰነ ጥቕስታት ክተጽንዕ ጊዜኻ ኣይተጥፍእ። መጀመርያ ንመምህራን ሕተት ስለምንታይ ኢኹም ኣማላድነት ተኣምኑ ንቅዱሳን ትሰግዱ ወዘተ ኮታስ እቲ እምነትካ ክቐይረካ ዝኽኣለ ነገራት ሕተተሉ። መልሲ እንተስኢንካሉ ሃይማኖትካ ትቕይር ኣይኮነን። ግን ሓደ ፓስተር መጺኡ ብዘይካ ኢየሱስ ኣማላዲ የለን ኢሉ ጥቕሲ ስለ ዘርኤካ ስግደት ኣይግብኣንን እዩ ኢሉ ስለ ዝመሃረካ እምነትካ ክትክሕድ ኣይግባእን እዩ። ካብ ዝርርብና ዝተረዳእኽዎ ነገር እንተደኣ ሃልዩ ናይ መጽሓፍ ቅዱስ ኣፍልጠኻ ድሩት ምዃኑ እዩ። ከመይ እንተደኣ ኢልካኒ ኣነ ምስ ውሕድ ዓቕመይ ደው ከብለካ ዝኽኣልኩሲ ዓበይቲ ናይ ተዋህዶ መምህራን ተዝረኽቡኻ ሓንቲ ስጉም እውን ኣይመኸድካን። ስለዚ ብሩኽ ሓወይ መጀመርያ ስለ እታ ጥንታዊ ተዋህዶ ናይ ኣቦኻን ናይ ኣደኻን ዝኾነት እምነት ኣፍልጦ ይሃለኻ። ድሕሪኡ ከም ውሳነይኻ ኣምላኽ ሰላሙን የብዝሐልና ምስተውዓሉን ጥበቡን ይዓድለና ይቐንየለይ ከፍ ክትብል ትኽእል ኢኻ በሎ ዲያቆን። ሰሌ ብተመስጦ ክሰምዖ ጸኒሑ ኣመና እዩ ተገሪሙ። ዲያቆን ኣብ ኣካዳሚ ንፉዕ ምዃኑ እምበር ከምዚ ዓይነት መንፈሳዊ ስብከት ክሰብኽ ዓቕሚ ዘለዎ ኮይኑ ኣይስምዖን ነይሩ። ኣታ ዲያቆን ዓርከይ እዚ ኩሉ ዓመታት ምሳይ ነርካሲ ከምዚ ዓይነት ፍልጠት ከም ዘለካ ኣይፈልጥን እየ ነይረ። ኣኹሪኻን በሎ ሰሌ። ዲያቆን ፍሽኽ ድሕሪ እምባል ኣላ ሰለይ ዓርከይ ኣብ ዓዲ ዕውራት ሓደ ዓይኑ ይነግስ ድዩ ዝተባሃለ መምህራን ኣብ ዘይብሉ መምህር ኮይነ ተሰሚዕካ ምስ በሎ እንዳሰሓቐ። ብሓቂ እየ ዝብለካ ብፍላይ ምስቲ ጴንጤ ክትዕ ምስ ጀመርኩም ዛወድቕ ትክዳዕናያ ኢለ ነይረ ተረእኳስ ፍራቻ ወልዑ ጠጠው ከም ዝብል ጌርካዮ በለ ሰሌ እውን እንዳሰሓቐ። ሰሌ ዓርከይ ብናተይ ስብከተ ዝተገረምካ ደኣ እቶም ንፋዓት ሰበኽቲ ተትሪኦም ኸደኣ እንታይ ይንበልካ? ብዝኾነ መናፍቃን ሓደ ብሓደ ትሒዝካዮም ናብ ዘብልዎ ኣይብሎምን። ነገራት ስለ ዝሓውሱ እዮም ኢዶም ዘይህቡ ኣማላድነት ክብሉ ጸኒሖም ስግደት ብዛዕባ ስእሊ
ቅዱሳን ክዛረቡ ጸኒሖም ብዛዕባ ጾም ኣርእስታት ዝብርቕርቕ እዮም ዘብልዎ። ብኸምኡ ኢኻ ኩሉ ግዜ ምስ መናፍቃን ዝርርብ ተጀሚርካ ብዘይ ፍረ ትብተን በሎ ዲያቆን። ኣታ ሰለይ ዓርከይ መስዩ ደኣ ከይኸውን እምበር ነዘን ቆልዑ ምርአኸወን ነይረ ምስአን ተቐርቂረ እንዴ መጽየ ከመይ ከም ዝገበራ ማሕተትክወን። ዋ ኣታ ዲያቆን ዓርከይ ኣሕዋትካ ከለዋኻሲ ተቐርቂረ መጽየ ክትብል ቆረሬ ደኣ ካብ መኣዘ ጀሚርካ በሎ ሰለይ እንዳስሓቐ። ድሓን እቲ ጉዳይ ካልእ እዩ ውሰድን ግዳይ በሎ ዲያቆን ፍሽኽ እንዳበለ። ሳሌም ፍየርን ደቂሰን እየን ነይረን። ሰምሃር ግን ብገለ ቀርቂራ ዘንፀታ መጽሓፍ ጸሎት ዘሰውኣቱ ሰዓታት እያ ትደግም ነይራ። ዲያቆን ምስ ሰለይ እንዳዕለሉ ጸሎታ ክስካብ ትውድእ ተጸበይዋ። ቀጻልነት ኣለዎ ድዩ ወይስ ናይ ፍርሒ ኢኺ ጌርክያ ጸሎት ኣንዊሕኺ በላ ዲያቆን ኢሉ ንሰለምታ እንዳሰደደ። ዲያቆነይ ከመይ ውዒልካ ዘይሳኪት ሒዘዮ እምበር ጸሎታይ ይፈልጥ ኢልካኒ ኢኻ ጸሎት ደኣ ንበዓል ንስኹም በልበሊ ኣኽለኪ ታይ ደኣ ዓሻበን ደቂሰን በዓል ፍየርኻ ኣይደቀስና ዲያቆነይ ንሰማር ከንርብሻ ኢልና ኢና ጎቦ ኮይንና እምበር ኣለና በለቶ ፍየሪ። ሰይ ዋዕረ ሓፍተይ ከመይ ድኺ ትሕጉስኒ ሳሌመይ ከደኻም ኣይወፀክን ድዩ ክስካብ ሕጂ ተስባ ዓለልና በላ ዲያቆን። ቁሩብ ድሕሪ ምዕላል ደዋዊልክንዶኸ ከመይ ጌርክን በለን ዲያቆን። እወ እቲ ገንዘብኮ ኣዳሊናዮ ኢና ተበጊስና ወዲእና ኣለና ናይ ዲያቆን እውን ወዲእሉ ኣለኹ ኢልና ተሪፉ ዘሎ ጉዕዞ ንትራብሎስ እዩ በሎቶ ሰምሃር። ዋው ጽቡቕ እምበር በላ። ቀርቂረ ዘምጻኽዋ $100 ኣላ እሞ ኣሽሪፍከን ተጠቐማላ። ኣነ ምስ ስለ ዘለኹ ገንዘብ ኣየድልየንን እዩ ዘድልየኒ ተመሲሉ ድማ መጽየ ክወስድ እየ ኢሉ ካብ ጅብኡ ኣውፅኡ ሃበን። ተፋኒወን ድማ ናብቲ ናይ ወዳት ከደ። ሰል ዓርከይ ረሲት ባ ከም ገለ ግበር ምስ ኣሕዋተይ ሩስን ኩናት ኣለኒ። ናይ ምንታይ ኩናት ከይነገርካዮም ድኻ ተበጊስካ? ኣታወ ጌጋንድያ ጌረ ሳኬት በቃ ይኸይድ ኣለኹ ዘይበልኩም በሎ። ወሲነ እየ ከይበልኩ ሓንድሪት ከይነገርክዎ ተበጊሰ ክጽለሉ እዮም። ብፍላይ ሲስተረይ በልስኪ እንካ ደሓን ደውል ኢሉ ናይ 5 ዲናር ረሲት ሃቦ። ዲያቆን ናመን ከምዝ ድውል ዓቕሉ ጽብብ በሎ። ሲስተሩ ብበዝሒ ስለ ትድውለሉ ንሳ እያ ተፈኽሶ ናንበራ እውን ብሓንጎሉ ስለ ዝሸምደዶ ናብ ሓፍቱ ክድውል ቁፅርታት ክጥውቕ ጀመረ። 12 ክፋል ይቕጽል። ክስካብ ሕጂ ምሳይ ጸናሕኩም ካብ ልቢ እየ ዝፈትወኩም። ሰናይ ንዓኹም።